حلوة بإذن الله. صباح كله فرج قريب بإذن الله. إن بعد العسر يسرا. ድሕሪ ጸገም ኩሉ ግዜ ፈረጅ ኣሎ። ጸሓይ፣ መዓንቲ ጸሓይ ወፂኣ ኣላ። እንሻኣላህ ጸሓይ ናይ ትግራይ፣ ህዝቢ ትግራይ ከኣ ነይ ቀረባ ከምኡ ኢሉ ክደምቕ። ኣርእስተ ሪኢኹም ኣለኹም። ንእግሪ መንገደይ ንእሽተይ ክዛረብ ዝደለኹ እንታይ እዩ? ብዛዕባ እዞም ሓሳዳት ጸላእትና ርኢናዮም ክንደይ ክሕጎሱን ክዘሉን ክስዕስዑን ክደርፉን መቐለ ተሃሪማ ኢሎም ማለት እዮም። መቐለ ተደብዲባ፣ መቐለ ፈሪሳ ኢልካ ዝገርም ኣይኮነን። ምክንያቱ እንኳን ዶ ንሃገር ምብራስስ ነቲ ህዝብና ምብራስ ጀኖሳይድ ኣውጆም እኳ ሰሪሖምሉ እዮም። ዝገርም ኣይኮነን። ግን ስጋብ ክንደይ ናይቲ ኤክስትሪም ምዃኑ እቲ ናቶም ሓሳዳ፣ እቲ ናቶም ጽልኢ ኸዓ ክርዳኣና ዘለዎ ኣብ ከምስታት ኩነታት ክንርኢ ክንዕዘብ ከለና ሓደገኛታት ምዃኑ ክንፈልጥ ኣለና። ትምህርቲ እዩ፣ ካብ ኩሉ ትምህርቲ ክንወስድ ኣለና። ጽቡሕ እዚኣ ጸሓይ ሕጂ ክተብል እያ፣ ዓይነይ ወጊኣትኒ። ስለዚ ጸላኢኻ እንታይ ይብሉ ኣምሓሩ ክምስሉ ከለዉ፣ ምቀኛ ከሩቅ ኣይመጣም። ምቀኛ ኣጸቢቑ ዝሕስደካ ናትካ ወይ ናተይ ኢልካ ዝሓሰብካዮ ወይ ዘቕረብካዮ እሱ እዩ እቲ ዝኸፍአ እምበር ናይ ርሑቕ ጸላኢ ብዙሕ ሓደጋ ኣየብጽሐልካን። ኣብ ጉሌኻ ዝእተኻዮ ጸላኢ ግን እሱ እዩ እቲ ዝኸፍአ። ስለዚ ንዕኦም መልእኽተይ እንታይ እዩ? ህዝቢ ትግራይ ደኣ ንኢ ባዕሉ ዝሃነጾ ሃገር፣ ባዕሉ ዝሃነጾ ምስራሕ ከ ኣብዮ ድዩ? ምስራሕ ኣይኣብዮን እዩ። ቀንዲ ህዝብና ይንበረልና፣ ሰላሙ ይመለሶ እምበር ብጣዕሚ ጻዕራም ህዝቢ ስለ ዝኾነ እንደገና ልክዕ ከምቲ ቅድሚ ሕጂ ብኢዱ መሬትን ጎቦን ፍሒሩ ዝኸይድ ህዝቢ እኳ እዩ። ብኢዱ ጽርግያ ዝሰርሕ ህዝቢ እኳ እዩ። ኣብቲ ገድሊ ግዜ ምስ ህዝቢ ኮይኖም፣ ምስቶም ተጋደልቲ ኮይኖም ጽርግያ ብእምኒ ብኢዶም፣ ብዘይ ማሽን፣ ብዘይ ገለ ዝሰርሑ ህዝቢ እዮም። ብጣዕሚ ጻዕራማት እዮም። ስለዚ እንደገና ፕላኔት ሆቴል ተወቂዓ ኢልካ በቃ ታሕጓስ ዝኹሉ ጭፈራሲ እንታይ ገዛ ምስራሕ ደኣ እንታይ ክኣብዮም እንደገና እሞኒ? ቀንዲ እኮ ሰብ ሞራሉ፣ ሕልንኡ፣ እቲ ናይ ባዕሉ ዲግኒቲ፣ ናይ ባዕሉ መንነት ኣየጥፍእ እምበር ርኢኹሞም ክንደይ ዓድታት እንታይ መሬት ኣንቀጥቂጡ በዓል ምንታይ ዓዲኦም ኣብ ሰለስተ መዓልቲ ከመይ ዝገበርዎ ዓዶም? መሬት ኣንቀጥቂጡስ ኩሉ ነገር ፈሪሱ፣ ጽርግያታት ብጣዕሚ ብዝገርም መንገዲ። ንሕና ወላ እኮ ከምኡ ዓይነት ርሱሽ የብልናን፣ ኣብ ትግራይ ክኸውን ይኽእል እዩ። ግን እቲ ሰብ ሓቦኛ ስለ ዝኾነ በቲ ዘለዎ ድማ እዚ መንእሰይ ምሁር ትሪእዎም ኣለኹም እዚኦም TDF፣ TDF ሓይልኹም ይጽናሕ፣ ይጽናዕ። ንፉዓት ጀጋኑ፣ ነዛ ኩላ ሰብኣይ ፈጥፈጥ ኣቢላታ። እዞም ዘይሰብኡት፣ እዞም ሕማቓት፣ እዞም እልፊ ሰለይቲ፣ ብመልሓሶም ጥራይ ክንደይ እንታይ ሽም ውሽጢ ውሽጢ ዝሰርሑ። ኣንቱም ሰለይቲ ፈሊጥናኩም ኢና። ስለ ተፈለጥኩም ኢኹም ተዕገርግሩ ዘለኹም። እምበር ሃገር ክህነጽ እዩ እንደገና። ኩሉ ቁሩብ እዩ። ጥራይ ናብቲ ነበሮ ይመለስ እምበር፣ ዕጽፊ ካብቲ ዝነበረ ትግራይ እንታይ ክትመስል መስለኩም? ምኽንያቱ ንስኻትኩም ብኽፍኣት፣ እቲ ህዝቢ ብግርህነት ስለ ዝኾነ፣ ረብል ዓለሚን ከኣ ምስቲ ገርሂ እዩ ዝኸውን። ምስዚ ምስኪን ህዝቢ እዩ ዝኸውን። ኣጸቢቑ ሃገሩ ንኽትህነጸሉ ኣብ ጽቡቕ ደረጃ ንኽበጽሕ ረብል ዓለሚን ኣይጋደፎን እዩ። ትፈልጡ ዘለኩም፣ ፍጹም ኣይጋደፎን እዩ። ስለዚ ኣይትተሓጎሱ። መጠረሽታ እቲ ዝሕጎስን መጠረሽታ ዝስሕቕን እንታይ እዩ ዝበሃል? ያዕኒ እቲ መጠረሽታ ዝስሕቕ እዩ ቀንዲ። ሕጂ ደኣ ስሒቕኩም፣ ክንደይ ስሒቕኩም፣ ክንደይ ተደሲትኩም፣ ክንደይ ተጻሪፍኩም፣ ክንደይ እንታይ ሽሙ ኢልኩም። ግን ህዝብና ሞራሉ ዝወድቕ ህዝቢ ኣይኮነን። እዚ ዴሞንስትሬሽን ዝዘጋጆ ዘሎ ኣብ ሙሉእ ዓለም ኩልኹም ከይትተርፉ ብተኻእለ መጠን። ሓደ ሓደ ግዜ ጠብዓን ምስ ስራሕ ገለ ክጥዕመኩም ይኽእል እዩ። ንሕና 4 ኖቨምበር ናይ ብሙሉእ ዓለም ዝግበር ዘሎ ዴሞንስትሬሽን ከይንተርፍ ብተኻእለ መጠን ንራኸብ። ኣነ ንባዕለይ ስራሕ ዕረፍቲ ክወስድ ክፍትን እየ። ብሕጂኡ ክትሓቱ ትኽእሉ ሕተቱ። ምኽንያቱ ሓደ ሓደ ግዜ ኣብኻ እዩ ምስራሕ እውን ድሕሪ ሰራሕተኛ ካልእ ዘየለ ኣይፈቕዱልካንም። ኣብ ኤሮጳ ዋላ ኣብ ኣሜሪካ ስራሕ ከቢድ እዩ። ግን ብእዋኑ እንድሕር ነጊርኩሞም ክፈቕዱልኩም ይኽእሉ እዮም። ስለዚ ንሕርን እምበር ሞራልና ኣይወድቕን። ናታትኩም ሰሓቕን ናታትኩም ታሕጓስን ንዓኻትኩም የቃልዐኩም ኣሎ፣ መንነትኩም መን ምዃንኩም። ንሕና ከዓ መን ምዃንና ከዓ ትርእዩና ኣለኹም። ህዝቢ ትግራይ ሞራሉ ዝወድቕ ኣይኮነን። ኩሉ ኣብ ትግራይ ዘሎ፣ ኣብ ዲያስፖራ ዘሎ ብጣዕሚ እዩ ዝገርመካ ክትሰምዖ ከለኻ፣ እቲ ህዝቢ ክዛረብ ከሎ። እዚ ኩሉ ተን ኢንተርቪው እንዳገበርወን፣ እቲ ኣብ መቐለ ኩሉ እቲ ዓዲ ፈሪሱ ዘሎ ዝዛረባ ዝነበራ ኩሉ ምስ ሓረነ እዩ። ሓድሽ ነገር ኣይኮነን ንህዝቢ ትግራይ። ንዓኻትኩም ዳ ሓድሽ ነገር እምበር ንህዝቢ ትግራይ ሓድሽ ኣይኮነን። ብዙሕ ግዜ ስለተወቅዐ እንታይ ይብሉ ስዊድን ከማነይ፣ መውቃዕቲ ዘይቐትለካ መውቃዕቲ የጠንክረካ። ሕጂ ከዓ ከምኡ እዩ። ህዝቢ ትግራይ ኩሉ ግዜ እዩ ዝጥንክር። በቲ ዝወርዶ ጸገማት ይጥንክር እምበር ሞራሉ ኣይወድቕን እዩ። ስለዚ ኣንቱም ጸላእትና ብዙሕ ኣይትተሓጎሱ። ትርእይዎም ኣለኹም፣ እቶም ካልኦት ጸላእትና እኳ ድሮ ካልእ ዘረባ ክዛረቡ ጀሚሮም። ሕጂ ሪኦም ገሊኦም ዝፈርሑ፣ ገሊኦም ሪኦማ ኩነታት ኣይተዋፅኦምን ምዃና እምበር TDF መስኪሩሉ ሰብ። ሰባሕ ኑር፣ ሰባሕ ኑር፣ ሰባሕ ኑር مع الطيبين. اللهم احشرنا مع الطيبين ومع المساكين. ስለዚ እሱ እየ ክብለኩም ደልየ። ምኽንያቱ ኣጆኹም ክንዕወት ኢና። ህዝብና ክዕወት እዩ። ትግራይ ክትዕወት እያ። ውፅዓት ክዕወት እዮም። ሞራልና ከይነውድቕ ሓደራ። በቲ ዘለና ቃልሲ ናይዚኦም ጽሩይ ዘይኮነ ልቦም ናይ ክፉኣት ንዓኣቶም እንዳሰማዕና ሞራልና ከይወድቕ። ስለዚ ኣጆኹም ኣብቲ ዴሞንስትሬሽን ኩሉ ክንርከብ ኣለና። ኩሉ እቲ ጻዕርና ንገብሮ ኣብ ትዊት ይኹን ኣብ ተፈላለየ ጉዳያት ትንቀሳቐሱ ኣጆኹም ኣቃልዕዎም ድማ። ነዞም ጽሑፍ ተቃልዑ ዘለኹም ድማ ብጣዕሚ እየ ተሓጒሰልኩም። ኣብ ናይ ትዊት ትኩኑ ወላ ኣብ እንታይ ሽሙ ደኣ ኣብ ቲክቶክ ዘለኹም ከማነይ ብዙሓት ተቃልዕዎም ዘለኹም እዞም ለያቡ፣ እዞም ሰለይቲ፣ እዞም ሓሰውቲ፣ ብጣዕሚ ጽቡቕ እዩ። ደስ ኢሉኒ። ምኽንያቱ እዚ ዓቢ ስራሕ እዩ። ቀዳማይ ነገር ጸላኢኻ ፈሊጥካ ተቃልዖ ኣድላዪ እዩ። ምኽንያቱ ኩሉ ግዜ ውሽጥኻ ኣትዩ ክበታትን እዩ ዝጽዕር። ግን ርኢኹሞ ህዝቢ ትግራይ ዝብተን ህዝቢ ኣይኮነን። ምኽንያቱ ስነ ልቦንኡ ብጣዕሚ ፍልይ ዝበለ እዩ ካብ ካልእ። ስነ ልቦና እዩ። እቲ ቀንዲ እኮ ስነ ልቦና እዩ። ኣተሓሳስባና፣ ኣረኣእያና ንኹነታት፣ ሓድነትና፣ ዝፈርስ ሓድነት የብልናን። ጸላእትና ድማ መጠረሽትኡ ክነንበርክኾም ኢና። ሕጂ እውን ተንበርኪኾም እዮም። ምኽንያቱ በዓል ሓቂ ኩሉ ግዜ ተዓዋታይ እዩ። ኩሉ ግዜ ተዓዋታይ እዩ። ስለዚ ኣጆኹም ኩሉ ግዜ ንሕና ጥራይ ናብ ረቢ ተደጊፍና ኩሉ ግዜ ንረቢ ንለምን። ስጋብ መጠረሽታ ሙሉእ ታሕጓስ ክኾነልና፣ ሙሉእ ዓወት ክኾነልና፣ ዓወት መፂኡ እውን ብዙሕ ነገር ስራሕ ክህልወና እዩ። ጠጠው ዝብል ኣይኮነን። ትርእይዎ ኣለኹም ብዙሕ ውድመት እዩ ተገይሩ። ግን ካልኦት ዓድታት እውን ርኢና ኢና። ካብዚ ንላዕሊ ናይ ዝወደቑ ሃገራት ከማነይ እንደገና ሃኒጾምሲ ካብተን ቀዳመይቲ ዓለም ኮይኖም ነጢሩ። ሬታ። ስጋብ ከምዚ እቲ ሓሳዳ በጺሑ ዘሎ። ጥሪ ኢሉ ወፂኡ። ሪኢኹሞ ዶ? ስጋብ ከምዚ እቲ ሓሳዳ። ወላሂ ልዓዚም። ኣይ፣ ገርመኒ እኳ እዩ ዘሎ። ቴሌፎን ካብ ሞባይል ስጋብ ዝነጥር ኮይኑ። ስጋብ ዝነጥር ኮይኑ። ኣላሁ ልምስተዓን። ስለዚ ኣብሽሩ፣ ረቢ ምሳና እዩ ክብለኩም ደልየ። ጽቡቕ መዓልቲ ይግበረልኩም። ኣጆና፣ እወ፣ ኣጆና፣ ኣጆና። ኣይትገደሱ። ወላሂ ልዓዚም ዘስሕቕ እዩ። ብጣዕሚ ዘስሕቕ እዩ። እንታይ ክንገብር? በቃ ብዝኸድናዮ፣ ዓይነናስ ከም ዘሎ፣ ሓሳዳ ከም ዘሎ ብጣዕሚ ብብዙሕ ነገር ክንደይ ምነገርኩኹም ነይረ። ግን ደሓን ይትረፍ፣ ይትረፍ። ስለዚ፣ ኣብሽሩ፣ ግን ረብል ዓለሚን ዝኸተበልካ እዩ መጠረሽትኡ ዝኸውን። ምንም ረቢ ዝኸተቦ ተዘይኮይኑ ሕልፊ ዝበጽሐካ ነገር የለን። ኩሉ ግዜ ሕክማ ኣለዎ። ረብል ዓለሚን ንምንታይ እዩ ንህዝብና ዘምጽዎ ዘሎ? ንጽቡቕና በቃ። ንዝመጽእ ዘይንሪኦ ንሕና ጽቡቕና እዩ ከምኡ ዝኸውን ዘሎ እምበረይ፣ ስቕ ኢሉ ንሕና ካብ ሰብና፣ ህዝብና ካብ ሰብና ዝጠዓመ እምበረይ ዝኸፍአ ህዝቢ ይኮነን። እቲ በዓል ክፉእ ከዓኒ ውዒሉ ሓዲሩ ክበጽሖ እዩ። ምክንያቱ ረብል ዓለሚን ንሕና ተረሳዕናዮ ከማን ረቢ ኣይርስዕን እዩ። ናይ በዳሊ ኣይርስዕን እዩ። ስለዚ፣ እንታይ እየ ክብለኩም ደልየ? ስለዚ ሞራልና ሓፍ ነብል ክብለኩም እየ ደልየ። ስቕ ኢልካ በዚኦም እንታይ ሽሙ የብሉ ኣለዉ ኢልካ ንድሕሪት ዝምለስ ነገር የለን። ሓቦ ግበሩ፣ ኣጆኹም፣ በርትዑ፣ ንበርትዕ ኩላትና፣ ንደጋገፍ። ንስኻ ናሃትካ በቃ። ትግራዋይ ማለት ወዲ ዓድኻ፣ ናይ ባዕልኻ ሰብካ ስለ ዝኾነ፣ ንጎንኻ ናይ ባዕልኻ ከይደገፍካ ምስ ካልእ ምልቕላቕ ይትረፈካ። እቲኦም፣ እወ፣ ትግራይ ክትስዕር እያ። እቶም ዝልቕልቑ ስጋብ ዝትስኡ እዮም። ስጋብ ኣብ ርእሶም ዝህረሙ እምበር መጠረሽትኡ ምስ ፈለጡ ክሓፍሩ እዮም ባዕላቶም። ንሕና ህዝብና ቀዳምነት ጌርና ኢና ክነቕምጥ ዘለና እምበር፣ ካልእ ቀዳምነት ክኸውን የብሉን። ንህዝቡ ዝሓሊ ሰብ እንድሕር ኮይኑ፣ ብቅድሚያ ንዓኣቶም እዩ ኩሉ ነገር ክገብር ዘለዎ። ድሕሪኡ ካልእ ዝመጽእ። ስለዚ፣ ኩሉ ካብ ዲያስፖራ ዘለኻ፣ ትሰርሕ ዘለኻ፣ ኣብ ውሽጢ ኮንኩም፣ ብዙሕ ኢንፎርሜሽን ኢና ንሰምዕ ዘለና። ብዙሕ ዝሕጉስ ኣሎ፣ ብዙሕ ዝሕዝን ኣሎ። ንሕና ተሓጒስና ኢልና እውን ብዙሕ ታእሽሙ ነብል ህዝቢ ይኮና። ታሕጓስና ዕቅብ እንዳበልና፣ እቲ ዘሎ ሽግራት ስጋብ ንዋፅኦ፣ ፅቡቕ እንዳተመነና ዱዓ ግበሩ። ካብዞም ሓሳዳት ረብል ዓለሚን ዓይኖም ብኢዶም ብእግሮም ብኩሉ ነገር ረቢ ይሓዞም ኢልኩም፣ من شر حاسد إذا حسد، قل أعوذ برب الفلق، من شر حاسد إذا حسد። ሓሳድ እሱ እቲ ቀንዲ ቀንዲ ጸላኢ ሓሳድ እዩ ክነግረኩም። ቀንዲ ጸላኢ ንሳቶም እዮም እቶም ዝኸፍአ። ኣብ ዝኾነ እንታይ ሽሙ ብተፈላለየ ዘጋጥመካ ሓሳድ እንድሕር ኮይኑ እሱ እዩ እቲ ዝዓበየ ጸላኢ። ምክንያቱ በቃ ናሃትካ ኩሉ ግዜ ክፉእ ዝምነ ስለ ዝኾነ። ጽቡቕ ኮንካ ይሕጎሰልካ፣ ኣብ ክፉእ ወዲቕካ እንደገና ኣጸቢቕካ ኣብ ክፉእ ክትከውን ይደልየካ። እዚ እዩ። ስለዚ ኣንቱም፣ ትማሊ ተሓጎስኩም፣ ጸናዕኻትኩም ረቢ እንታይ ሒዙልኩም ከም ዘሎ ይትፈልጡን ኢኹም። ስለዚ ኣብሽሩ፣ ጽቡቕ መዓልቲ ይግበረልኩም ይግበረልና። ምሸት ተኽኢለ ክኣቱ እየ። ብኣምሓርኛ ነዊሕ ገይረ ካብ ዘይኣተኹ ንዓኣቶም ዘብጽሖ መልእኽቲ ከኣ ኣለኒ ብዙሕ። ክኣቱ እየ እንሻኣላ። እና ዱዓ ኣይንረሳሳዕ። ንዓይ እውን ዱዓ ግበሩለይ። ምክንያቱ፣ ደሓን፣ ደሓን ዱዓ ግበሩለይ ዝኽእልኩም። ዓላ ኩሉ ሓል፣ ትግራይ ትስዕር። ወትግራይ ትስዕር፣ ህዝቢ ትግራይ ይስዕር። ኣብሽሩ። ኣኽር ዳዕዋና ኣልሓምዱሊላህ ረብል ዓለሚን። ጅምዓት ኢሎም መዓንቲ ኸዓ ሱረት ልካፍ ምቕራእ ኣይንረስዕ። ሰላት ዓለ ነቢ ሰለላሁ ዐለይሂ ወሰለም ነብዝሕ። ምክንያቱ ሰላት ዓለ ነቢ ምብዛሕ ከዓኒ ንብዙሕ ሽግር ዝፈትሕ እዩ። ስለዚ፣ ከማኹም ሓደ የለን። ኣይ ወሪድና፣ ወሪድና። እስኻትኩም እባ ደኣ ወደይ። ውፃእ ኺድ፣ እንታይ ኣለካ ምስ ትኣቱ? ያላ፣ ኣሚን። نصر قريب وفرج قريب بإذن الله، قادر على كل شيء. اللهم إنا نجعلك في نحورهم ونعوذ بك من شرورهم ونتوكل عليك. ንዓኻ ኢና ንውከል ጎይታይ መዓረይ፣ ባዕልኻ ሓይሎም ኣጽንዓዮም፣ ስጋ መጠረሽታ፣ ኣዕውቶም። ህዝብና ከኣ ንኢ ሴፍቲ ኮይኑ ሓገዝ ከም ዝረክብ፣ ምግቢ ከም ዝኣትዎ፣ ቁሩብ ልብና ክዓርፍ ቀልጢፉ ረብል ዓለሚን የርእየና። ኣሚን፣ ኣሚን። وصلى الله على نبينا محمد وعلى آله وصحبه أجمعين. السلام عليكم ورحمة الله وبركاته.